بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ከመይ ቀኒኹም? ከመይ ኣለኹም? ናይ ዩቱብ ተኸታተልቲ ስፔሻል፣ ሓፃር መልእኽቲ ኣለኒ መፂእኩም ዘለኹ። ኮመንት ዝለኣኩምለይ ሰባት እያ። ተደጋጊምኩም ፅሒፍኩምለይ። እሱ ከዓኒ፣ ኦኬ፣ ምናልባት ሕጂ እኳ ኣባና ምሸት ስለ ዝኾነ ኣብ ስዊድን፣ ኣብ ካልእ ዓዲ ዘለኹም ምናልባት ትሰምዑኒ ትህልዉ ተስፋ ይገብር። በዚ ናይዚ ዓዲ ግን መሲኡ። ስለዚ ኩሉ ብጣዕሚ እየ ዘመስግነኩም። ብዙሕ ኮመንትታት ዝፀሓፍኩምለይ፣ ዝተፈላለየ ነጥቢ ኣልዒልኩም። ግን ሓንቲ ኮመንት ክገብራ ዝደለኹ ሎማዓንቲ እሳ እዚኣ ጉዳይ እዚኣ ናይ ካፍር ኣይትበልና ትብል ማለት እያ። እሱ ከዓ ገሊፀልኩም፣ ፅሒፈልኩም ነይረ። ካፍር ቅድሚ ሕጂ እውን ገሊፀ ነይረ። ካፍር እንታይ ማለት በቲ ናይ እስልምና ኣባህላ እንታይ ከም ምዃኑ ገሊፀልኩም ነይረ። ግን ሕጂ ስፔሻሊ ከዓ ኣፀቢቑ ኣስፊሑ እቲ ጉዳይ ክነልዕሎ፣ ብቋንቋ ይኹን እንታይ ማለት ኣባህላ ምዃኑ፣ በቲ ሃይማኖት ኮንሴፕት እንታይ ኣባህላ ማለት እዩ፣ ንመን እዩ፣ መዓስ እዩ ዝበሃል። ያኒ ሕጂ እቲ ካፍር ከም ፀርፊ ገይሩ ዝርዳእኩም ዘሎ ሲ፣ ካፍር ከም ብእንግሊዝኛስ ካቨር ማለት እዩ፣ ምሽፋን ማለት እዩ፣ ምኽልካል ማለት እዩ። ካልእ ዋላ ሓንቲ ትርጉም የብሉን፣ ፀርፊ ኣይኮነን። ምክንያቱ ንሕና ኣብ እስልምና ንኣህለል ኪታብ ኣህለል ኪታብ ንብሎም ማለት እዩ። ምክንያቱ ሃይማኖት ከም ዘለዎም እስልምና ስለ ዘቐመጦ ከምኡ፣ ንዕኡ ከዓ ኣብ ተፈላለየ ኣርእስቲ ንሕና ንማንም ንኻልእ ሰብ ክነግድዶ ከም ዘይግብኣና በቲ እስልምና ማለት እዩ። መስለኒ ኣለኹም፣ እዚ ኮሜንት ኣይሪኦን ዘለኹ። ኦኬ፣ ምናልባት ውሕዳት ሰባት ኣለኹም መስለኒ። ኦኬ። ኦኬ፣ ኣቲኹም ኣለኹም ኡስታዛ። ኦኬ፣ ሓቢብቲ ሰላም። ከመይ ከመይ ኡስታዛ? ሓቢብቲ ሰላም ነሽ? በጣም ባረከላ ፊክ፣ ጀዛክላ ኸይር የኔ ቆንጆ። በጣም እኔም በጣም ወዳችኋለሁ። ዛሬ ትንሽ የምናገረው ያለው እኮ በትግርኛ ነው። አጋጣሚ በዚህ በኮሜንት የተጻፈ በተለያየ ሰው ማለት ነው፣ ካፍር ለምን ትያለሽ ብሎ ብዙ ሰው ደጋግሞ ስለተናገረ፣ እኔ አንድ ቀን ኢንሻአላህ በዛ በሰፊ ነጥብ አንስቼ በትግርኛ ነው በእርግጥ ያሰብኩት፣ ግን ካፍር ማለት በእስልምና የሃይማኖቱ ቋንቋ አለ፣ ምን ማለት እንደሆነ እንገልጣለን ኢንሻአላህ። ስለዚ ንዕኡ ማለት እየ፣ ብዙሓት ሲ እናሃለ ኣብዚ ንኣብነት ሕጂ መጀመርታ ዝሪኦ ዘለኹ ኣብዚ እንታይ ይብለኒ ኣሎ ማለት እዩ። Don't say kafir, I am Christian, please don't say again and again። ሕጂ ነጊረኩም ማለተይ ኣነ ካፍር ክብል ከለኹ፣ ንስኻትኩም ምናልባት ካልእ ሰብ ካፍር ኣባህልኡ ብፀርፊ ገይሩ ምናልባት ስለ ዝብል ወይ ድማ ከም ፀርፊ ገይሩ ስለ ዘቕረቦ ብኡ ተረዲእኩም ክኸውን ይኽእል። ኣነ ግን ብጣዕሚ ንኩሉ ሰብ፣ ትግርኛ እሰማ ኣለዋ። በጣም አሪፍ፣ በጣም አሪፍ ሓቢብቲ። አንቺ ብቻ ነው ያለሽ መሰለኝ በዚህ፣ ብዙ ሰው ያለው አይመስለኝም። 16 ምናምን ይላል። ስለዚ ኣነ ከም ፀርፊ ከም ዘይፃረፍ መቸም ትፈልጡ ትኾኑ ኢለ እየ ዝሓስብ። ኣነ ንኩሉ ሰብ ረስፔክት ኣለኒ፣ ንኩሉ ሰብ የኸብር እየ። ካልኣይ ከዓ ወላ በቲ ሃይማኖት እውን ኣኽቢርኩም ኪዱ እዩ ንዝኾነ ሰብ ዝብል። ካልኣይ ከዓ ፍጹም ኣብ እስልምና ንማንም ሰብ ኣየግድድን፣ ብሕማቕ ረኣ ኣይብልን። ገጽኪ ተሸፈኒ ዝብሉ ኣለዉ ከማነይ ኮመንት መጺኡ። ኣነ ከዓ ገጸይ ኣይሽፈንን፣ ለኣኑ ኣነ ገጸይ ተሸፋኒት ስለ ዘይኮንኩ። ካብ መጀመርታ ግን ነታ ናይ ካፍር እሞ ንቐደም ክውድእ ብዙሕ ርእይቶታት ይመጽእ እዩ። ይርድኣኒ እዩ፣ ምክንያቱ ኩሉ ሰብ ከም ትደልዮ ክኾነካ እዩ፣ ከምቲ ናቱ ኣተሓሳስብኡ ክኸውን ይደሊ እዩ ማለት ሲ ኣይትጸልእን ኢኻ። ግን ኣነ ዝርዳእ እንታይ እዩ፣ ዝኾነ ሰብ እቲ ናይ ባዕሉ ዝኣምነሉ እቲ ተሓሳስብኡ እንዲ ዘብፅሕ። ኣነ ብተኻእለ መጠን ግን ስጋብ ሕጂ እቲ ዝበዝሕ ሰብ ተረዲኡኒ ይኸውን፣ ከመይ ዓይነት ሰብ ከም ምዃነይ፣ ከመይ ዓይነት ኣተሓሳስባ ከም ዘለኒ፣ ካብ ምንታይ ተበጊሰ ማለተይ ሲ ብዙሕ ወላ ናይ ውሽጠይ ናይ ልበይ እውን ገሊፀልኩም እየ ተፈላለየ መንገዲ። እቲ ህዝቢ ሓበሻ ብምሉኡ ትግርኛ ተዛረባይ ዋላ ኣምሓርኛ ተዛረባ፣ ኢትዮጵያዊ ይኹን ኤርትራዊ ይኹን ብተፈላለየ ቋንቋ ዘቕርቦ ማለት እዩ። ብስዊድን ቋንቋ ይኹን ብዓረብኛ ቋንቋ ዘቕርቦ፣ ካብቲ ሓደ ናብቲ ሓደ ፍልይ ዝበለ ነገር ኣየቕርብን እየ። ማለትሲ ኣነ ኣነ እየ በቃ። እቲ ቋንቋ ዳ እዩ ዝፈላለ እምበር እቲ ኣተሓሳስባይ ኣብቲ ብዓረብኛ ከይደ ንኣብነት ሕጂ እውን ገሊኹም ብዓረብኛ ሓደ ቻናል ስለ ዝኾነ ኩሉ ብሓደ ቋንቋ ገይረዮ፣ ብሓደ ቻናል እትዮዮ። ግን እቲ ዓላምኡ ሓደ እዩ፣ ፍልይ ዝበለ የብሉን። ግን ኣብቲ ቋንቋ ትግርኛ እንድሕር ዘይረኺብኩም፣ ንኣብነት እቲ ቋንቋ ዓረብኛ ዘይትርድኡ ኣለኹም፣ ግን ነቲ ዓረብኛ ዝዛረብ ዓረብኛ ይረክብ፣ ነቲ ትግርኛ ዝሰምዕ፣ ኣምሓርኛ ዝሰምዕ፣ ስዊድን እኳ ብዙሕ ከማን ኣይገበርኩን፣ ብጣዕሚ ሰኒፈ ኣለኹ ብኡ። ስለዚ እወ፣ ሕጂ ብዙሓት፣ ሓደ ሓደ ግዜ እቲ ኮመንት ናይቲ ቅድሚኡ ዘሎ ሪኡ መስለኒ፣ ይደግሞ መስለኒ። ብኸምኡ እዩ። ስለዚ ክመፀኩም እየ በዚ ነጥቢ እዚ። ካፍር ማለት ኣብ ተፈላለየ፣ ንኣብነት ሕጂ ንሕና ወላ እኳ ንጓል ኣንስተይቲ ምስ ሰብኣያ ሲ፣ ያዕኒ ኩፍር ኒዕማ ዝበሃል ኣሎ። ኩፍር ኒዕማ ማለት ሕጂ ነቲ ሓደ ሰብ ጽቡቕ ዝገብረላ ዝነበረ፣ ንኣብነት በዓል ቤታ ወይ ወዳ፣ ጓል ኣንስተይቲ ከም ጠባያ ሲ ብስምዒት ስለ ትኸይድ ሲ ንዓና ማለት እዩ ኩፍር ኒዕማ። ሕጂ ጸርፊ ኣይኮነን። ሕጂ ጓል ኣንስተይቲ ኣያ ብዙሕ ኩሉ ነገር ይገብረላ ይጸንሕ እሞ ሓንቲ መዓልቲ ተጉዲሉላ ጌርካለይ ዶ ትፈልጥ ትብል ማለት እዩ። ሕጂስ ከምኡ ኣይትበላ። ምክንያቱ ነቶም ደቂ ተባዕትዮ ነቲ በዓል ቤታ ጽቡቕ ኣይኮነን። ወላ ንዝኾነ ኣደ ንደቃ ንኣብነት ሕጂ ብዙሕ ግዜ ብዙሕ ነገር ይገብሩላ፣ ግን ሓንቲ መዓልቲ ከጉድላ ከለዉ ትቕየም፣ ጌርኩምለይ ዘይትፈልጡ ትብል። ሕጂ ኩፍር ኒዕማ ይበሃል። እዚ ሕጂ ሓደ ካብኡ ማለት እዩ። ሕጂስ እቲ ኩፍር ማለት፣ ንኣብነት እንዳገበረላሲ ስለ ሓንቲ መዓልቲ ዘጉደለላስ ከም ዘይገበራ ትኽሕደላ ማለት እዩ። ምኽሓድ ማለት እዩ። እቲ ምኽሓድ ከኣ ካብቲ ሃይማኖት የውፀካ፣ ዘውፀካ ኣሎ፣ ዘየውፀካ ኣሎ። ሕጂስ መን እዩ መዓስ እዩ ኣብ ምንታይ ቦታ ዝበሃል ብዙሕ ዲቴል ኣለዎ። ኣነ ግን ኩፋር ክብል እንከለኹ ነቲ ሃይማኖት ንኣህለል ኪታብ ነቲኦም ነሳራ ክርስትያንን ንየሁድን ኣይኮነን ተባህላ። ነቲ ደይኣማኒ እምነት ደይብሉ እዩ ከምኡ ዝበሃል። ወይ ድማ ካልእ እምነት እቲ ብረቢ ዘይወረደ። ንሕና ኩላትና ሰለስቴና ሃይማኖት ማለት እዩ፣ ብነሳራ ብናይ ዒሳ ክንኣምን ኢና ኢሉ ዝተረፈን ናይ ይሁዳውያንን እስልምናን እዚ ካብ ሓደ፣ ንዓና ነስላም ብሕልፍስ እስልምና እዩ ካብ መጀመርታ ዝበሃል ማለት እዩ። ኩሎም ኣንብያታት ኣስላም እዮም መፂኦም ኢና ንብል። ድሕሪኡ ግን እቲ ፍልልይ ዘምፅኦ ኣብቲ ቁርኣን ዘውረዶ ከማነይ ንሕና ንኣብነት ንዒሳ ነቢ ንብሎ፣ ክርስትያን ከዓ ንዒሳ ከዓ ተፈላለየ፣ ገሊኡ ከም ኣምላኽ ይሪኦ፣ ተፈላለየ ነጥቢ ይረኣይ። ኣብቲ ክርስትና ከማነይ ሓደ ዓይነት ኣረኣእያ ኣይኮነን ዘሎን ከምቲ ኩልኩም ትፈልጥዎ፣ ካባይ ንላዕሊ ትፈልጥዎ ንስኻትኩም። ስለዚ ንሕና ኣነ ድኣምን እንታይ እዩ፣ ማንም ንማንም ክጸርፍ ኣይግባእን። ኣብነት ኣነ ኩሉ ግዜ ድብሎ እንታይ እዩ፣ ሕጂ እቲ የሁዳዊ ነቲ ክርስትያንን ነቲ እስላማይን እንታይ ከም ዝብሎ ንፈልጥ ኢና ኩላትና። ኣማኒ ኣይኮነን ናቱ፣ ነቲ የሁድና ኣማኒ ጥራይ እዩ ከም ኣማኒ ዝቆጽሮ። እቲ ኣብ ክርስትና ዘሎ ከዓ ወይ ክርስትያን ዘሎ ከዓ ነቲ ናይ ቅድም ተውራን ነቲ እንጂል ባይብልን ንዑ ጥራይ ዝኣምን እምበር ብእስልምና ብፕሮፌት ሙሓመድ ኣይተኣምኑን። ስለዚ ንዓና እውን ኩፋር ኢኹም ትብሉና ንስኻትኩም። ስለዚ ኩላህና ኩፋር ማለት ዘይተኣምን፣ በቲ ናትኩም ዘይንኣምን። እንዲያውም ንሕና ኩፋር ኣይኮና፣ ንኣምን ኢና፣ ብዒሳ ንኣምን፣ ብሙሴ ንኣምን፣ ብኩሉ ሃይማኖት ንኣምን ኢና ንብል። ግን ምስዚ ኩሉ ከዓ ወላ እኳ ከምቲ ናህና ተደይኣመንኩም ኣይተግድዱ ስለተባሃልና፣ ብኸምኡ ዓይነት ኢና ንሪኦ ማለት እዩ። ስለዚስ ኣነ ንማንም ክጸርፍ ኢለ ኣይኮንኩን። እቲ እስኻትኩም ተረዲእኩምለይ ክትከዱ፣ ኩሉ ሰብ ዝከታተለኒ ዝሰምዐኒ ሲ ልቡ ጸርዩ፣ ደስ እንዳበሎ ክሰምዐኒ ኣነ ዝደሊ። ምክንያቱ ቅር እንዳበሎ ክሰምዓኒ ይደልን። ግን ኣሎ ብሓደ ሓደ ኣይዲዮሎጂ ዘይንሰማማዓሉ፣ ግን ኣክሰፕት ክንገባበር ኣለና፣ ቶለራንት ክህልወና ብሓፂሩ። ምክንያቱ ኣነ እውን ነቲ ክርስትያን ኣካል ንምንታይ ከማይ ዘይኣመንካ ኢለ ምንም ሕማቕ ነገር ተፅዕኖ ኣይገብረሉን እየ። ወይ ድማ ንምንታይ እዩ ከማና ዘይኮኑ ኢለ ኣነ ብወገነይ፣ ኣነ ናይ ነብሰይ ክዛረብ ዝኽእል፣ ናይ ካልእ ሰብ ክዛረብ ኣይክእልን እየ። ናይ ነብሰይ ግን ኣነ ንዝኾነ ሰብ ኣካል ረቢ ሓንጎል ሂብዎ ኣሎ፣ ባዕሉ ምርጫ ክገብር ይኽእል ኢለ እየ ዝኣምን። ከምቲ ኣነ ናተይ ምርጫ ኮይኑ ዝኣመንኩ እስልምና፣ ካልእ ሰብ ከኣ ከም ድላዩ ክኣምን ኢለ ስለ ዝኣምን፣ ንዝኾነ መቸም ዝፈልጠኒ፣ ብቐረባ ዝፈልጠኒ፣ ከመይ ዓይነት ኣተሓሳስባ ከም ዘለኒ፣ ከመይ ገይረ ከም ዝቐርብ፣ ምስቲ ክርስትያን ኣካል እውን፣ ምስ ካልኦት ኣካል እውን ከም ዝቐርብ ሲ ይፈልጠኒ እዩ ማለት እያ። የብለይን። ከምዚ ኣብ ውሽጠይ ሕማቕ ሒዘሉ ዝኸይድ ኣይኮንኩን። ንምንታይ ከም ዘይብል ኣይኮንኩን። ኣነ ንኹሉ ሰብ ብፍቕሪ ክቐርቦ እየ ዝደሊ። ፍቕሪ ዝቐረበኒ ብፍቕሪ ክቐርቦ እየ። ንዓይ ኣናኢሱ ዝርእየኒ፣ ብሕማቕ ዝርእየኒ ግን እንኳን ማንም ይኹን፣ ኣነ እውን ደስ ኣይብለንን። ግን ሕማቕ ኣይፈድዮን እየ። በቃ ብተኻእለ መጠን ካብቲ ናቱ ቦታ ይርሕቕ ማለት እዩ። እንድሕር ዝምለስ ዘድልዮ ኮይኑ ከዓ ክምልስ እየ። ብዙሓት ሰባት ጠብዓን ኣብ ከምዚ ኮመንት ዝመፅእ፣ ከምዚ ሕጂ ንኣብነት ኣጋእዝያን ዲኺ፣ ኣብ ተፈላለየ ክልጥፈካ ይደሊ። ኣነ ብጣዕሚ እዩ ዝገርመኒ። በቃ፣ እንታይ ማለት ሲ፣ እንታይ እዩ እቲ ፋኢድኡ? ነቲ ሰብ ሲ ኣብቲ ናሃትካ ዝደለኻዮ፣ ያዕኒ ክትውስን ትደሊ። እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ ኢልካ ብቐሊል ኣጋእዝያን ዲኺ ዝብል ሕጂ ሓደ ሕቶ ይገልጽ ኣሎ። ብዙሓት ኣጋእዝያን ዲኺ ይብሉ፣ ኣብ ናይ ፖለቲካ የተሓሕዙኻ፣ ኣብ ናይ ገለ የተሓሕዙኻ። ኣነ ነፃ ዝኾንኩ ሰብ፣ ምስ ማንም ፖለቲካ ዝተሓዝኩ ይኮንኩን፣ ምስ ማንም። ኣነ ጥራይ በዛ ናይ ሃይማኖት ትግድሰኒ፣ ብእስልምና ዘግድሰኒ ወፂአ ይዛረብ። ብኡ ተመልከተ ነገር፣ ከም መምህር ኮይነ የምህር ኣለኹ። ናተይ ኣይዲዮሎጂ ከዓ ግልፂ እዩ። ኣብ ክርስትና ሓደ እዩ ሓፍተይ ናተይ። እንታይ ኢልኪ? የሱስ። እወ፣ ኤግዛክት። እወ፣ ንሕና ብጣዕሚ ኢና ንፈትዎ የሱስ። ንሕና ከማን ዒሳ ብጣዕሚ ኢና ንፈትዎ። ብዛዕባ ማርያም ከማን ኣይተዛረብኩን ስጋብ ሕጂ። ብዛዕባ ማርያ ኣይተዛረብኩን። ንክንዛረብ ኢና፣ ምክንያቱ ንዛረብ ብዛዕባ ዒሳ ንገልጽ ስለ ዘለና። እና ንሕና ብጣዕሚ ፍቕሪ ኣለና ንዓኣቶም ከማን፣ ንፈትዎም ነኽብሮም ኢና። ስለዚ ዒሳ እንድሕር ነኽብሮ ኮይና፣ የሱስ ተኽብሮ ተኾይና፣ ማርያ ነኽብራ እንድሕር ኮይና ሲ፣ ነቲ ንዕኡ ተኸቲሉ ሰብ ከማነይ ክትሕስሮ ኣይትኽእልን ኢኻ። ንሕና ወላ ነቢ ናህና ከዓኒ ምስ ሓደ ዝሚ ወይ ድማ ምስ ማንም ካልእ እምነት ዘለዎ፣ ነሳራ እምነት ሒዙ ዝኸይድ፣ ንስኻትኩም ብዘይ ሓቂ እንድሕር ቀሪብኩሞም፣ ብዘይ ሓቂ እንድሕር ሕማቕ ጌርኩሞም፣ ምሳይ ኢኹም የውመል ቅያማ ክትካትዑ ኢሉና እዩ። ስለዚ ዓቢ ሬስፔክት ኣለና ማለት እዩ። ኣነ ብወገነይ ዓቢ ሬስፔክት፣ ብዙሕ ሰብ ከኣ ከምኡ ከም ምዃኑ፣ ብሕልፊ ንሕና ሲ ብሓደ ዓቢና፣ ብሓደ ሕብረተሰብና ኩሉ ስለ ዝኾነ፣ ኣነ እዚ ከምዚ ሕጂ ዝግበር ዘሎ ምንቋትን ምባኣስን ኣነ ኣይፈልጦን። ንዓይ ብወገነይ ትኽክል ኮይኑ ይረኣየንን ኣይኣምነሉን እየ። ኣነ ድኣምነሉ ጎኒ ጎኒ ኮንካ ተኸባቢርካ ኩሉ በብሃይማኖቱ እንዳገበረ፣ ብሂማኒቲስ ኣሕዋት ኢና። ብሓፂሩ ብሂማኒቲ ኣሕዋት ኢና። ሓደ ኣዳም፣ ሓንቲ ሂዋን እያ ዘላ ኣብ ዓለምና። ብኣኻትኩም ትኹን ኣዳም ትብልዎ ኣደም ንብሎ፣ ሂዋን ትብልዋ ሓዋእ ንብላ። እሳቶም ከዓ ካልኦት ከዓ ኣደም ይብልዎ፣ ኤቫ ይብልዎ። ስዊድን ኣደም ኤቫ እዩ ዝበሃል። ሓደ እሳቶም እዮም ዘለዉ። ካልኦት ሲ ንዓና ካብኦም ኢና ተፈጢርና ኩላትና። ስለዚ ብመሰረትና ሲ ኣሕዋት ኢና። ብመሰረትና ከም ደቂ ሰባት ኣነ ኣሕዋት ኢና እየ ዝኣምን። ብስጋ ካሊእ ይትረፍ፣ ብደም ከማንስ ኣለና ማለት እዩ። ኣብ ሓደ ሃገር ኮይንና ከዓ ናይ ግድን ካብ ምንታይ መፂኡ ቅድሚ ሸውዓተ ጀነሬሽን፣ 10 ጀነሬሽን እኮ ኣይንፈልጥን ኢና። ቀረባ ኣሕዋት ነርና እውን ክንከውን ንኽእል ኢና። ወላ ብሃይማኖት ይፈላለየና ደኣ እምበረ ኣለዉ ቤተሰባትና ብቀደም ብክርስትና ወይ ድማ ከስትኑ ተባሂሎም ዝተረፉ ከምኡ ኢሎም ዝበሉ ኣዝማድ፣ ቀረባ ኣዝማድ ኣለውና። ሕጂ ሲ ብከምዚ ስለ ዝሪኦ ሲ እስኻትኩም በጃኹም ካፍር ኣይትበሊ እንዳበልኩም ብጌጋ ኣይትረድእዎ። ኣለኹም ዶ? ኮመንትኹም ኣይረኣየኒ ነይሩ። ፅቡቅ ነይሩ ኮመንት ተዝረኣይ። ኦኬ፣ እንታይ ትብሉ ኣለኹም? እንታይ ይመስለኪ? እንታይ ፀገማቶም? ኦኬ፣ እንታይ ይመስለኪ ፀገማቶም? ዓለይኩም ሰላም። ቴንክስ ኢሉ። ቴንክስ። ንሕና ክብሪ ኣለና ንሙስሊም። እወ፣ ኣነ እውን ክብሪ ስለ ዘለኒ፣ ሳብሪና፣ ፕሪም፣ ናኢም፣ ኩልኻትኩም ሕጂ ዘለኹም ኣብዚ፣ ሮማ፣ እንታይ ይመስለኪ ፀገማቶም? ናይ ሰብ ዘረባ ከምዚ ኢልኪ ከምዚ ድማ ጌርኪ ደኣ እምበር ግዜኺ ክተጥፍኢ ኢኺ እዮም። ስብሓንላ። እወ፣ ግን ኣነ እንታይ ይመስለኩም? ኣህለን ኡስታዝ፣ ኣህለን ቢኪ። ኣነ ደስ ዝብለኒ እቲ ካብ ቁርኣን ዘሎ ዛንታታት ናድያ ብኸመይ ምኽንያት ወሪዱ ዝብል ክትህቢ ኣለኪ። ኦኬ፣ ሕራይ፣ ጽቡቕ። ቀሰሰል ኣንብያ ማለት እዩ። ናይ ኣንብያታት ጀሚርና ኣለና፣ ናይ ዒሳ ጀሚርና። ትግርኛ እሰማ ኣለዉ ኢላትኒ። ሕጂ ጽቡቕ። እዚ ሓሳብኩም ንምንታይ ኣነ ማለት ሰብ ኢሉ ኢሉ ኣይበለ ኢለ ክገድፎ ክእል እንደ ግን ኣይፈልጥን። ኣነ እቲ ሰብ ክርዳኣኒ ይደሊ እየ። እዚ ናይ ዝሓለፈ ዝቐነየ ከዓ ዝተኸታተልኩሞ ዝወርድ ዝነበረ ማለት እዩ። ኣብ ፌስቡካት ዝቐነየ በቲ ጉዳይ ዝነበረ ሕጂ እውን ምድጋም ዘይኮነ፣ እቲ ፈተና ክመፅእ ከሎ ንኩላኻ እዩ ዝመፅእ። ዓለይኩም ሰላም ወረሕመቱላሂ ወበረካቱ። ሕርያ፣ ኣህለን ወሳህለን ቢኩም። ንእሽተይ መልእኽቲ እዚኣ ክገልፀልኩም ኢለ እየ። ዩቱብ ተኸታተልቲ ስፔሻል ኩልኹም ኣይኮንኩን ኣብ ፌስቡክ ትመፁ። እቲ ዝቐነየ ሽግር፣ ሽግራት ክመፅእ እንከሎ ንኩልኻ እዩ ሒዙ ዝመፅእ ማለት እዩ። ፈተና ክመፅእ እንከሎ ንኩልኻ እዩ ዝመፅእ። ኣነ ረቢ ኣብዚ ፈተና እዚ እትዩኒ ንዓይ ክፈትነኒ ኢሉ ክኸውን ይኽእል። ካልእ ሰብ ከዓ ከምኡ፣ በታ ሓቂ እዚ ኢለ ዝረኣኽዋ ተዛሪበ ማለት እዩ። ግን እቲ ሽግር ዝበፅሐ ብጣዕሚ ዓቢ ኮይኑ፣ ግን ሓደ ሰብ እንድሕር ወፂኡ ዝዛረብ ኮይኑ ከዓ ናይ ግድን ብዙሕ ነገር ክፅበ ክእል እንድዩ። ግን ይሕዝነካ በቃ ኣብቲ ህዝብና፣ ኣብቲ ንሕና ኣተሓሳስባና ከመይ ምዃኑ። ኣነ ዝኾነ ነገር ወፂአ ነቲ ኩነታት ክሪቲሳይዝ ክገብር ከለኹ ንኩነታት ኢኻ ትገብሮ እምበር ንፐርሰናሊቲ ኣቲኻ ብዙሕ ነገር ኣብ ፌስቡክ ዝሰማዕኩም እንድሕር ኣለኩም ኮንኩም፣ ኣነ ብብዙሕ ነገር ተዘሪቡ እንድዩ፣ ግን ሓሊፉ እዩ በቃ። ኣነ እዚ ኩነታት እዚ ከዓ ሓሊፈ እየ። ሕጂ ካብ ዝመፅእ ዘሎ ከምዚ ዓይነት እዚ ከይድገም ተስፋ ይገብር ማለት እዩ። ከምዚ ንዓኻትኩም እውን ቀሊል ኣይኮነን ኣብቲ ቅልውላው ምእታውኩም። ባረከላ ፊኩም፣ ጀዛኩሙላ ኸይር። የቐኒየለይ፣ ብጣዕሚ እየ ዘመስግነኩም። ግን ሓንሳብ ተወፂኻ፣ ምክንያቱ እቲ ኣብቲ ሕብረተሰባት ናይ ፌስቡክ ድዩ ናይ ዩቱብ ድዩ ዘሎ እንድሕር ሓንሳብ ተኻፋላይ ኮንካ ናይ ግድን እቲ ዘሎ ኣይዲዮሎጂ ናይ ኩሉ ክስማዕ እዩ። መጠረሽትኡ ግን ሰብ ኩሉ ኣነ ዝኣምን እንታይ እዩ፣ ናይ ኩሉ ክሰማዕ ኣለዎ እሞ ባዕሉ ድሕሪኡ ሓንጎል ኣለዎ ሰብ ከዓ ክፈርድ ይኽእል እዩ። ናይ ኩሉ ሰሚዑ ኣይና እዩ ትኽክል፣ ኣይና እዩ ዘይትኽክል። ሕጂ እኮ ኣብ እንታይ ሽሙ እዩ እቲ ፍልልይ ኣብ ምንታይ እዩ? ኣብቲ ኣይዲዮሎጂ፣ ኣብቲ ሓሳብ እዩ። ሕጂ ንሕና ደይለመድናዮ ድማ ኣብቲ ናይ ሙስሊም ሕብረተሰብ ክነግረኩም ኣይፈልጥን፣ ኣብ ካልእ ሕብረተሰባት ኣብ ናሃትኩም ኣሎ ድዩ፣ ኣብ ካልኦት እውን፣ ኣብ ካልኦት ኣሎ እዩ። ናይ ግድን እንድሕር ኦፊሻል ሰብ ኮንካ ወፂኻ ትዛረብ እንድሕር ኮንካ ናይ ግድን ሓሳብ ብሓሳብ ኢኻ ተፍርሶ። ስለዚ ንሕና ደቂ ሓደ ሃይማኖት ስለ ዝኾና ግን ክሪቲሳይዝ ኣይንግበር ዝበሃል ሓሳባት ክህሉ ይኽእል እንድዩ ኣብ መንጎና። ግን ኣነ ንሓደ ዘይበሃል ነገር ክብል የብሉን ኢለ ምዝራበይ ንማንም ምንኣስ ኣይኮነን። ወላ ነቲ እስላማይ ሓወይ ምንኣስ ኣይኮነን፣ ወላ ንኻልእ ሰብ ሳይድ ፓርቲ ወሲደ ኣይኮነን። እቲ ሃይማኖትና ንባዕሉ ከምኡ እዩ ዝብለና። ሕማቕ ነገር ክትርኢ ከለኻ ክትቅይሮ ፈትን፣ ብኢድካ እንተዘይክኢልካ፣ ከምቲ ፕሮፌት ዝበለና ማለት እዩ፣ ብመልሓስካ እንተዘይክኢልካ ብመልሓስካ ብልብኻ። ወዛሊከ ኣድዓፉል ኢማን። ያኒ መን ረኣ ሚንኩም ሙንከረን ፈልዩገይርሁ። ሙንከር ዘይኮነ ነገር ክትርኢ ከለኻ ትቕይሮ ኣለካ፣ ብኢድካ ተኽኢልካ፣ ብመልሓስካ ተኽኢልካ፣ ተዘይክኢልካ ድማ ብቐልብኻ ማለት እዩ፣ ብልብኻ። ሕጂ ብዙሕ ሰብ ኣብቲ ናህና ሕብረተሰባት ብኢዱ ከይፈተነ፣ ብመልሓሱ ከይፈተነ፣ እንታይ ገዲሱኒ ዝብል ኣሎ። እንታይ ገዲሱኒ ብልቡ ሱቕ ይብል ማለት እዩ። ሕጂ ደረጃ ደረጃ ኣለዎ ማለት እዩ። ሓደ ሰብ ከምኡ ክገብር ከሎ ከዓኒ እንድሕር ኣብቲ ትኽክለኛ መርገፁ፣ እቲ ሓቂ ረቢ ዝፈትዎ ኣቕዋም በፂሑ፣ እዚ ናይ ረቢ ሓገዝ ማለት እዩ። እንድሕር ኣብ ጌጋ ኮይኑ ከዓኒ ወዲ ሰብ ካብ ጌጋ ይመሃር ማለት እዩ። ኩላትና እኮ ካብ ጌጋና ንመሃር። ኩላትና ፐርፌክት ኣይኮናን፣ መልኣክቲ ኣይኮናን፣ መላኢካ ኣይኮናን። ካብ ጌጋና ንመሃር ኢና። ኩሉ ግዜ ካብቲ ዝሓለፈ፣ ኣነ ሕጂ ካብ ዝሓለፈ እዚ ብዙሕ ነገር እየ ተማሂረ። በቃ ብዙሕ ነገር ጸብጻብ ክተምጽእ እንድሕር ደሊኻ በቲ ብዝሓፂር እዋን ዝተረኸበ ብዙሕ ነገር ትምሃር ማለት እዩ። ኣብቲ እንታይ ይብሉ ኣለዉ ክምስሉ ከለዉ፣ ሓንቲ ትኽክለኛ ኣነ ብጣዕሚ ዝፈትዋ ምሳሌ ማለት እያ። ብዓረብኛ ግን እንታይ ማለት እያ? እንታይ ይብሉ? ኣናሱ ቱዕረፍ ፊል መዋቅፍ። ደቂ ሰባት ኣብ ኩነታት ኢኻ ትፍለጥ። ወዲ ሰብሲ ኣብ ኩነታት ኢኻ ትፈልጦ። ኣብ ዝኾነ ኩነታት ዘቐመጥካዮ እንታይ ዓይነት ሰብ ኮይኑ ይጸንሐካ፣ ከምቲ ሰብ ከምቲ ኩነታት እዩ። በቃ ገሊኡ ሰብ ግልብጥ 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 የማን ፀጋም ናፍትን ናፍትን ግልብጥ ኣብ ኩሉ ኩነታት ሲ ካልእ ሰብ ኮይኑ ይፀንሐካ። ብጣዕሚ ይገርመካ። በቃ ደይትፅበዮ ካብ ደይትፅበዮ ፀብ ይፀንሐካ። ኣቕዋም ዘለዎ ሰብ ግን ኣቕዋም ዘለዎ ሰብ ተኮይኑ ግን ኣብዚ ተኻእትዎ ካብ ኣቕዋሙ ነቕ ኣይብልን እዩ። ኣነ ከዓ ከምኡ እየ ድኣምን። ሰብ በቲ ዝኣምነሉ ኣቕዋም ወላ ሕማቕ ኣቕዋም ተኮይኑ በቲ ኣቕዋሙ ዳ ጠጠው ክብል ኣለዎ እምበረ ምሳኻ ክኸውን ከሎ ካልእ ኣቕዋም የርኢ፣ ምስቲ ሓደ ካልእ ኣቕዋም፣ ምስቲ ሓደ ካልእ ኣቕዋም። እዚ መርገፅ ዘይብሉ ኣተሓሳስባን ኣነባብራን ኣብ ሂወትና ብዙሕ ብልሽውና የምፀልና ኣሎ፣ ብዙሕ ሽግር የምፀልና ኣሎ ኣብ ኩሉ ሸነኻት ሂወትና። ስለዚ ኣነ ኩሉ ግዜ ምስላ ዘምፅኦም ምስቶም ሕብረተሰብ ዝነብሮም ዘለኹ ህዝቢ ብዙሕ ነገር ኢኻ ካብኣቶም ትመሃር። ሓደ ሰብ እንድሕር ዝኣሚኑሉ ሲ ወላ እቲ ሕብረተሰብ ብምሉእ ሕማቕ ዝበሎ እንዳበሎ ከማነይ እንድሕር ኣሚኑሉ ዝገርመኩም በቲ ዝኣመነሉ እዩ ዝኸይድ፣ በቲ ዝኣመነሉ እዩ ዝገብር። እንታይ እዩ ዘርእየካ? ስጋብ ክንደየናይ ብነብሶም ምትእምማን ኣለዎም። ንስኻ ትጋገ ኣለኻ እንዳተባሃለ ከማን ተኣሚኑሉ ክቕፀለሉ እዩ። በቃ ስለ ዝኣመነሉ ክገብሮ እየ እንተኢሉ ክገብሮ እዩ። ሕጂ ሲ እቲ ኣብቲ ዝቐየረሉ መዓልቲ ርእይትኡ ወይ ድማ ሓሳቡ ኣይዲዮሎጂኡ ከዓኒ ከም ዝቐየረ ከዓኒ የመልክተካ ከማን ይነግረካ። ኣነ ልክዕ ከምዚ ነይረ ቅድሚ ሕጂ፣ ሕጂ ግን ከም ዝተቐየረ፣ ከምዚ ጌጋ ገብር ነይረ፣ ሕጂ ግን ከም ዝተኣሪመ። እዚ እዩ ወዲ ሰብ ከመሓይሾን ከማዕብሎም ዘማዕብሎ ዝኽእል። ንሕና ከዓ ሃይማኖት ናይ ኩሉ ሃይማኖት ማለት እዩ ሓደ ካብቲ ረብል ዓለሚን ንኩሉ ሰብ ዝመሃሮ። ማንም እንኳን ዶ ክርስትናን ይሁድናን ሲ ወላ ካልእ ሃይማኖት ተቆፀረ ናይ ዓለም ስቕ ኢሉ ባዕሉ ዘምፅኦ ሰብ ሃይማኖት ዝበሎ ከማነይ ኩሉ ግዜ ብጠባይና ፅቡቅ ክኸውን፣ ንደቂ ሰባት ፅቡቃት ክንከውን ከም ዘለና፣ ጥዑያት ክንከውን ከም ዘለና፣ ንሰብ ፅቡቅ ክንምነ ከም ዘለና ኩላትናስ ከምኡ ተማሂርና ኢና። ወላ ሃይማኖት ዘይብሉ ሰብ ሕልና ዘለዎ ውሽጡ ከማነይ ወላ ኣብቲ ሕብረተሰብ ኤቲክ ዝበሃል ኤቲክ ሞራል ሕጂ ወላ እዚኦም ሕብረተሰባት ንነብረሎም ዘለና ሃይማኖት የለን ዳ ኣይበሉ እምበረይ ረቢ ኣይንኣምንን ዳ ዝብሉ ኣይበሉ እምበር ኣብ ኩሉ ቤት ትምህርቲ ኤቲክ ሞራል ይመሃር እዩ። ናይ ግድን ይመሃር እዩ። ገና ካብ ብቆልዕኡ ጀሚሩ ኤቲክ ሞራል ይመሃር። እንታይ እዩ ሕማቕን ፅቡቕን ማለት እዩ። ወዓለይኩም ሰላም ወረሕመቱላሂ ወበረካቱ። ايش قلتي؟ اسكي، من متابعينك في الكويت، يعطيك ألف عافية. الله يعافيك، بارك الله فيك فاطمة حرية، جزاكم الله خير. ብጣዕሚ እየ ዘመስግነክን። إذا بتعرفي عربي أو تحكي ትግርኛ። ስጋብ ኩዌት ማሻኣላህ ርኢኹም። እዚ ናይ ቴክኖሎጂ ኩሉ ግዜ ቴክኖሎጂ ዝፈጠርዎ ነዚ ብጣዕሚ እየ ዘመስግን። ገሊኡ ሰባት ንምንታይ ያዕኒ ኩሉ ሰብ በብሓሳቡ ዝገርመኩም ገሊኡ ንምንታይ ንክርስቲያንን ትከላኸሉሎም ዝብል ኩሉ ነናተ ሓሳብ ኣለዎ። ሕጂ ሓንሳ ሓንሳ ንኩሉ ሰብ ክተሐጉስ ኣይትኽእልን ኢኻ መቸም። ኣነ ግን ቀንዲ ኩሉ ግዜ እንታይ እየ ዝደሊ በቲ ዝገብሮ ዘለኹ በቲ ዝብሎ ዘለኹ ኣነ ዮም ልቅያማ ኣብ ቅድሚ ረቢ ጠጠው ክብል ከለኹ እዚ ስራሕ እዚ ተቐቢለዮ እየ፣ ቅቡል እዩ፣ ንዓይልኪ ጌርክዮ ሓሊፍኪ ክብለኒ መዓልቲ ጥራይ እየ ዝፅበ ዘለኹ። ምክንያቱ ንሕና ዘለኣለም ኣይንነብርን ኢና። ሎሚ ኣለና ፅባሕ የለና። እቲ ዝበዝሕ ዕድሜና ከይዱ እዩ ከም ደቂ ሰባት ማለት እዩ። ኣነ ብወገነይ ፍርቂ ሰብ 50 ዓመት በፂሐ ኣብዚ ዱንያ ኣብዚ ዓለም ሲ ብዙሕ ዕድመ ኣለኒ ኢለ ኣይፍለጥን። ኣይኮንኩን ዝፅበ። ኩሉ ግዜ መዓልታዊ መዓልታዊ ሞት ኣላ ኢለ እየ ዝፅበ። ኣብ ዝኾነ እዋን ክኸይድ ከም ምዃነ ገያሽት ከም ምዃነ እየ ዝሓስብ ብውሽጠይ። ንጎ ክትስእ ከለኹ ኩሉ ግዜ ከይተረፈ ኣለኹ ሎማዓንቲ ኣለኒ ዕድል ማለት እዩ ኢለ እየ ዝሓስብ። ብሞት ብጣዕሚ እየ ዝሓስብ። ብጣዕሚ እዩ ዘፍርሐካ። ንምንታይ እዚ ዓለም ዝነበርካዮ ስራሕ ዝገበርካዮ ረቢ ክቕበሎ ድዩ ኣይቅበሎን የተሓሳስበካ እዩ። ስለዚ ኩልኻትኩም ብዙሕ ኮመንት ኣሎ። ሕጂ እኳ ዘየንበብክዎ ዳርጋ 100 ኮመንት ኣሎ። ብዙሓት ከምዚ God bless you ትብሉ ጸሎት ትገብሩለይ። ረቢ ናይ ኩሉ ሰብ ጸሎት ስለ ዝቕበል ብጣዕሚ እየ ዝሕጎስ። ኣነ ዱዓ ግበሩለይ ኩልኻትኩም። ኣምላኽ ይባርክ ሓፍትና ትብሉ ዘለኹም ወሙስሊሚን ከዓ ጀዛክላ ኸይር ትብሉ። ወላ እቲ ዝወቅስ ሰብ ኮላይ ይርዳእኒ እዩ። ዝተፈላለየ ወቀሳ ክቐርብ ነቲ ወቀሳ እውን ይቕበሎ እየ። ጸገም የብለይን። ግን ኩሉ ግዜ በቲ ዘሕልፎ መልእኽቲ ከዓሲ ክትርድኡለይ ይላወበኩም፣ ተረድኡለይ። እስኪ ኣሎ ብፅሒፍኩም ሕጂ። ዓለይኩም ሰላም። ኦኬ። ስለዚ ፍርቂ ሰዓት ገይረ። ሕጂ ንሕና ኣባና ናይ ፈጅር ግዜ እዩ። ፈጅር ሰጊደ ክድቅስ መታን ንግሆ ስራሕ ክኸይድ እየ ሓሳበይ። ቀሪባ ኣላ። እንድሕር ካልእ ሕቶ ዘይብልኩም ከቋርፀኩም እየ። ተስፋ ገብር ክትርድኡለይ። ኣነ ንማንም ክሕጉስን ንማንም ክሕርቕ ኣይኮንኩን ዝገብሮ እዚ ማለት እዩ። ኣነ ከም ነብሰይ ከም ምንታይ እየ ዝሓስባ? መምህር፣ በቃ መምህር። ሓደ መምህር ሳብጀክት ከምህር ከሎ ከዓ ናይ መምህር ድማ ክነግረኩም። ናይ መምህር ንፉዕ መምህርን ሰነፍ መምህርን ኣሎ እዩ ከም ትፈልጥዎ መቸም። ዑመር ኸሊል፣ ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። الله يعطيك العافية، جزاك الله خير። ብጣዕሚ የመስግነካ። ናይ መምህር ክነግረኩም። ሕጂ መምህር ስሩሕ እንድሕር ኮይኑ መቸም ሓደ ንፉዕ መምህር እንድሕር ኮይኑ ኣብቲ ክላስ ናሃቱ ተምሃሮ እንድሕር ኣለዎም፣ ኣነ ሕጂ ከም ናይ ቆልዑት መምህር ሕጂ ንበል 15 ወይ 20፣ 25 ቆልዑት ኣብ ግሩፕና ክህልዉ ኮይኖም ኣናእሽተይ፣ ዓላ ምስተዋ እዚኦም ኣናእሽተይ ቆልዑት ኣብ መዋዕለ ህፃናት ስለ ዝኾነ ማለት እዩ። ሕጂ الله يسلمك، ما شاء الله عليكم، جزاكم الله خير። ሕጂ ነዚኦም ቆልዑት እንድሕር ንፉዕ መምህር ኮይና ማለት እዩ፣ ንሕና ሕጂ ፔዳጎጊ ኢና ነምህሮም። ክተምህሮም ከለካ ሕጂ እቶም ቆልዑት ዝተፈላለዩ ቆልዑት እዮም ዝመፁ፣ ከም ዝተፈላለየ ዓበይቲ ሰብ ዘሎ ማለት እዩ። ሕጂ ንፉዕ መምህር እንድሕር ኮይኑ ኩላቶም ነናቶም ካፓሲቲ እቶም ቆልዑት ክፈልጥ እሞ ንእግሪ መንገደይ ከዓ ክባ ክነግረኩም ናይ ቆልዑት ፕሮግራም እውን የዘጋጅዋ ኣለኹ። እንሻኣላህ ያኒ ዱዓ ግበሩለይ፣ ጸሎት ግበሩለይ፣ ንኩሎም ቆልዑት ዝኸውን ተስፋ ይገብር። ሕጂ ነዚኦም ኩሎም ቆልዑት ሲ ናሃቶም ካፓሲቲ ርኢኻ መን እዩ ንኣብነት ብምስኣል ክብርትዕ ዝኽእል፣ መን እዩ ብዘረባ፣ መን እዩ ብገለ፣ ኩሉ ናይ ኩላቶም ሲ እቲ ናሃቶም ክእለት ወይ ድማ ረቢ ኩሎም ክፈጥሮም ከሎ ንኩሎም ሓንጎል ረብል ዓለሚን ሂብዎም፣ ኩሎም ካፓሲቲ ሓደ ዓይነት ዝተፈላለየ ዓይነት ክኸውን ይኽእል እንድዩ። ካብ ውሉድና፣ ካብ ወላዲኻ ትወርሶ ኣሎ፣ ዝተፈላለየ ኣሎ። ከምቲ ተወለድካሉ ቦታ ኣሎ፣ ብዙሕ ነገር ኣሎ። ግን ንሕና ናባና ክመፁ ከለዉ እንታይ ኢና ንብሎም? ኮምፒቴንታ ኢና ንብሎም። ኮምፒቴንታ ማለት ሙሉኣት፣ ፐርፌክት እዮም ዝመፁ። ክፍጠሩ ከለዉ ሲ ብጀካ እቶም፣ ወላ እቶም ፀገማት ዘለዎም ዝውለዱ ከማነይ ፀገማት ሓገዝ ዘድልዮም እዮም ዝበሃሉ እምበረይ ሃንዲካፕ ወይ ደይረብሑ ወይ ገለ ኣይንብሎምን ኢና። ከምኡ ክበሃል የብሉን ወዲ ሰብ። ማንም ሰብ ኣለዎ ክእለትን ተፈጥሮን ረቢ ዝሃቦ። ወላ ሕጂ ዕውር ተወሊዱ፣ ወላ ፀማም ተወሊዱ፣ ወላ ገለ ተወሊዱ ኣሎ ንዕኡ ተዋሃቦ ንካልእ ሰብ ዘይተዋሃቦ ኣሎ። ወዓለይኩም ሰላም ወራሕመቱላሂ ወበረካቱ። ስለዚ ንሕና ከመይ ጌርና እቲ ናቶም ውሽጦም ዘሎ ሒዞሞ ዝመፁ ካብ ገገዝኦም ዝተፈላለየ ፍልጠትን ክእለትን እንዲዮም ሒዞም ዝመፁ፣ ንሕና ከመይ ጌርና ክንሕግዞም ክምዕብሉ፣ ካብ መዓልቲ ናብ መዓልቲ ንክምዕብሉ ኢኻ ትፃዕርኻ። ኣብ ዝተፈላለየ ኣክቲቪቲ ንገብረሎም፣ ብፀወታ፣ ብዕላል፣ ብሰሪየስ ኮንካ ምስኦም እንዳሰኣልካ፣ ንቐደም ክትፈልጦም ኣለካ እንታይ ዓይነት እዮም እዚኦም ቆልዑት፣ እንታይ ይፈትዉ፣ እዚ ቆልዓ እዚ እንታይ ይፈቱ፣ እቲ ሓደ ቆልዓ እንታይ ይሕርቆ፣ ኣብ ኩሉ፣ ኣብ ክበልዑ ከለዉ፣ ክፃወቱ ከለዉ ብሓደ ኩሉ ነገራቶም ኢና ንዕዘቦም። ኦብዘርቬሽን ዝበሃል ኣሎ። መጀመርታ ሓድሽ ክመፁ ከለዉ፣ ወዓለይኩም ሰላም ወራሕመቱላሂ ወበረካቱ፣ ንዓኣቶም ኦብዘርቬሽን ንገብሮም ማለት ንዕዘቦም ማለት ትዕዝብቲ ንወስድ። መጀመርታ እንታይ እዩ እዚ ቆልዓ እዚ፣ እንታይ ዓይነቱ? ጋና መጀመርታ ክጅምሩ ከለዉ ሰለስተ መዓልቲ ምስ ኣዲኦም ማለት እዩ ወይ ምስ ኣቦኦም ወይ ክልቲኦም ኣቦኦምን ኣዲኦምን የላማምድዎም። ምሳና ኮይኖም ሲ ካብ ንግሆ ካብ 9 ስጋብ 3 ንበል ይውዕሉ ምሳና። ክድቅስ ከሎ፣ ክዕርፍ ከሎ፣ ክበልዕ ከሎ፣ ንሳቶም እውን መታን ከመይ እዩ ኣብኡ ዝውዕል ምሳና ክፈልጡ ማለት እዮም። ሕጂ እዚ ንሕና እንድሕር ናይ ብሓቂ ዝጭነቕ መምህር እንድሕር ኮይኑ ንኩሎም ኣለና፣ ናይ ግድን ሓለፍትኻ ይከታተላኻ እንድየን። እዚ እንታይ የድልዮ፣ እዚ እንታይ፣ በብሓደ ኢና ንዛረብ። ብዛዕባ ኩሉ ቆልዓ ከመይ ክምዕብል ከም ዘለዎ ኢና ንዛረብ። ሕጂ እቲ ናይ መምህር ስራሕ ማለት መጠረሽትኡ ዝዕወት፣ ዕውት ዝበሃል ኩሎም ቆልዑት በብክእለቶም ክምዕብሉ ከለዉ፣ ካብ ምዕባለ፣ ካብ መዓልቲ ናብ መዓልቲ ምዕባለ ክውስኹ ከለዉ፣ እዚ እዩ እቲ ንፉዕ መምህር ዝበሃል። ዘይግድሶ መምህር እንድሕር ኮይኑ ግን፣ ሸላ ዝሪኦ ተኮይኑ ግን፣ ክልተ ሰለስተ ንፉዓት ኮይኖም ኣይግደስን። ሕጂ ኣነ በቲ ናይ ፔዳጎጊ ስራሐይ ከምኡ እዩ። በቲ ኣነ እቲ ከብፅሖ ዝደሊ ዓላማ ነቲ ሰብ ከዓኒ ጥራይ ናይ ሃይማኖት ኣይኮነን፣ ናይ ብተፈላለየ ኣይዲዮሎጂ ይዘራረበሉ ማለት እዩ፣ ይዛረብ እየ። ብዛዕባ ብዙሕ ነገር የልዕል እየ። ኣብ ናይ ሓዳር ድዩ፣ ኣብ ናይ ሪሌሽን ምስ ፋሚሊ ድዩ፣ ኣብ ናይ ክልተ ሃይማኖት ዘሎ ህዝቢ ድዩ፣ ዝተፈላለየ ስለ ዝዛረብ ከም ትከታተልዎ። ኣነ እንታይ ደሊ፣ ዝበዝሕ ሰብ ኩሉ እኳ ወላ ተዘይ ሕጎስክዎ ግን ብዙሕ ሰብ ግን ኣነ እቲ ናሃተይ ኣይዲዮሎጂ ክርድኦ፣ እቲ ኣነ ከብፅሖ ዝደለኹ ክርድኣኒ ይደሊ። ኩሉ ሰብሲ ከምዚ መጠረሽታ ሕጂ እቲ ንፉዕ መምህር እንድሕር ኮይኑ ኩሎም ተምሃሮ ክሓልፉ ከለዎ ይሕጎስ ማለት እዩ። ኣብቲ ዝሃቦ ሳብጀክት ይሕጎስ ማለት እዩ። እዚ ናይ ምዕቡል ዓለም ኣመሃራ። ናብ ካልእ ዓለማት እንድሕር ከድና ግን እንታይ ይገብሩ ማለት እዮም? ሕጂ ኣነ ንባዕለይ ኣብቲ ዩኒቨርሲቲ እስልምና ክመሃር ከለኹ ዋላ ኣብዚ ተማሂረ ከይደ ናብኡ ስለ ዝኸድኩ ብጣዕሚ እየ ዝጨንቀኒ ነይሩ። ሓደ ሓደ ግዜ ነቶም መማህራን ይብሎም ሲ እንታይ እዩ እቲ ዝበርትዐ ሕቶ ኣምፂኹም ከም ደይምለስ ክትገብሩ ከለኹምስ ንፍዓት ድዩ ዝመስለኩም ይብሎም ነይረ። ንፍዓት ኣይበሃልን እዩ። ሓደ ሰብ ኣምሂርካዮ እቲ ሕቶ ኣምፂኻ ክምልሶ ከሎ እዩ እቲ ዝበለፀ ማለት እዩ። ሕጂ ከዓኒ እዚ ነገር ኣነ ከብፅሕ ከለኹ ወላ በዚ ኮንፍሊክት ተረኺቡ ከማነይ ኮንፍሊክት ከማን እኮ ኣይፅላእን እዩ። ሓደ ሓደ ግዜ ሰብ ንሕና ስለ ደይለመድናዮ ኮንፍሊክት ክለዓል እንከሎ ኣይትዛረበሉ፣ ሱቕ በል፣ ስቕ ኢልካ ሕልፎ፣ ናትካ ደረጃ ኣይኮነን እዚ ሰብ እዚ ወይ ከምዚኦም ገለ ገለ ይበሃል። ከም መምህር መጠን ግን ከምኡ ዝበሃል ነገር የለን። ኣብ ዝኾነ ኩነታት ክርከብ እንከሎ ካብቲ ኩነታት ክትመሃረሉ ክትክእል ኣለካ። ንሕና ሕጂ ቆልዑት ይበኣሱ፣ ክልተ ቆልዑት ይበኣሱ። ኦኬ፣ ነቲ ገኒሕካ ሱቕ የለን፣ ከምኡ ዝበሃል ነገር የለን። ኮፍ ተብሎም፣ ተምፅኦም። ሕጂ እዚኣ እዛ ሲትዌሽን እዚኣ ክጥቀሙላ ኣለዎም። ሃሪምዎ እቲ መፂኡ ኮፍ ተብሎም። እንታይ ተረኺቡ? ንቐደም ይዛረብ፣ እቲ ሓደ ይዛረብ፣ እቲ ሓደ ይዛረብ። እንታይ ተረኺቡ? እቲ ሽግር ይነግሩኻ ማለት እዮም። እንድሕር ቆልዑት ምስክር ኣለዉ፣ ካልኦት ኮይኖም ከዓ ይምስክሩ። ሕጂ እቲ ዝበደለ ነቲ ተበደለ ሕማቕ እንድሕር ተሰሚዕዎ ክተረድኦ ርኢኻ እንታይ ይሰሚዕዎ ኣሎ? እዚ ሓውኻ፣ እዚ ዓርክኻ ከም ዝተሰሚዕዎ ስለ ዘሎ እስኻ ከምኡ ክትገብር ኣይግባኣካን። ስለዚ ካባኻ ዝፅበዮ ነገር ከ ኣሎ። እሱ ከዓ እንታይ እዩ? ይቕርታ ክሓትት ማለት እዩ። ይቕርታ ክብል ኣለዎ፣ ኣይተሓዘለይ ክብል ኣለዎ። መታን እቲ ሓደ ተበደለ ከዓኒ ፅቡቅ ክስምዖ ማለት እዩ። ኔክስት ታይም ከዓ እቲ ሓደ ነቲ ሓደ ክብድሎ ከምኡ እንዳበሉ መዓልታዊ መዓልታዊ ክደጋገም ከሎ ካብኡ ብዙሕ ነገር ይመሃሩ ማለት እዮም። ድሓር እንድሕር ሓደ ቆልዓ ክሃርመካ መፂኡ ንኣብነት ኣሎ ኣብቲ ፔዳጎግ ተምህሮም ኖ ክትብል ኣለካ፣ ስቶፕ ክትብል ኣለካ። ብዘይኮነ መንገዲ ተመፂኡ ተሃሪሙካ ወይ ተሒዙካ ወይ ተተንኪፉካ ብናይ ኣካሎም ዝመፀ ብናይ ገለ ዝመፀ እዚ ኩሉ መዓልታዊ ዝመሃርሉ መጠረሽትኡ እቲ ቆልዓ ወዲ 5 ዓመት ኮይኑ ብዙሕ ነገር እዩ ዝፈልጥ ኣብዚ ኣባና ማለት እዩ። ወዓለይኩም ሰላም ወረሕመቱላሂ ወበረካቱ። ብዙሕ ነገር እዩ ዝመሃር። ብዙሕ ኦፕፋትኒንግ ዝበሃል እዚ ኣይዲዮሎጂ ሒዙ ይወፅእ ማለት እዩ። ትምህርቲ ክኣቱ ከሎ ተዘጋጅዩ ወዲ ደቂ 6 ዓመት ይኣትዉ። ናይ 6 ዓመት ከዓ ከም ኣዚለ ይጅምሩ። ድሓር ቀዳማይ ክፍሊ ካልኣይ ክፍሊ እሶም ቶም ትምህርቲ ከዓ ተቐቢሎም ከዓ በቲ ሒዝናዮ ዝነበርና ኣይዲዮሎጂ ገይሮም ከዓ ይቕፅልዎም ማለት እዮም። ሕጂ ሓደ ሓደ ግዜ እንታይ ይበሃል መስለኩም? እቲ ናይ ስራሕኻ ሲ የዕብለካ እዩ ኣብ ዝኾነ ቦታ። ሕጂ ኣነ ከም ምስ ቆልዑት ዝሰርሕ ኩሉ ግዜ ኣብ ዝኾነ ደገ ቆልዓ እንድሕር ርኤ በቃ እቲ ናይ ስራሐይ የዕብልለኒ። ምስቶም ቆልዑ ይዛረብ፣ ይሓቶም። ስቕ ኢለ ረጊፀዮም ክኸይድስ ኣይክእልን እየ። በቃ ኸላስ ናተይ ሓደ ካብቲ ኣገዳሲ ብሂወተይ ብፈትዎም እየ፣ ግን ከምዚ ሸላ ዘይትሪኦ ማለት እዩ። ሕጂ ከዓ ከንውሓልኩም ኣይደልን እየ፣ ሕፅር ዝበለ መልእኽቲ ስለ ዝበልኩ። እወ፣ ሰላም ሰላም፣ ባረከላ ፊኩም፣ ጀዛኩሙላህ ኸይር። ስለዚ እንታይ እዩ ሕጂ እቲ ዝበፅሕ ዝመፀኩም ዘሎ ሓሳባት ሲ ካባይ ማለት እዩ፣ ኩልኻትኩም ብውሽጥኹም ደስ እንዳበለኩም ክትቅበልዎ። እዚ ሕጂ ንስኻትኩም ፈተና ክትሓልፍሉ ዝተሓልፍሉ ኣይኮነን። ተረዲእኹምኒ ተስፋ ይገብር፣ ተባህላይ ተስፋ ይገብር ተረዲእኹምኒ ክትኮኑ። ኣብ ሂወት ከዓ ብዙሕ ነገር ኢኻ ትመሃር። ካብቲ ኮንፍሊክት ከዓ ክብለኩም ዝደለኹ እንታይ እዩ፣ ብዙሕ ነገር ኢኻ ትመሃር። ኣብቲ ኮንፍሊክት ሰብ ተዘይተማሂሩሉ ስቕ ኢልና ቲዮሪ ጥራይ ኢና ንዛረብ ዘለና ማለት እዩ። ኣነ ከምኡ ስለ ዝኣመንኩ እየ። ኣብቲ ኩነታት ክመፅእ እንከሎ ዘይኮነ ነገር ክበሃል እንከሎ ኣክሰፕት ክንገብሮ የብልናን፣ ክንድግፍ የብልናን። ንሓቂ ኩሉ ግዜ ንሓቂ ፈተውትን ንሓቂ ዘርጋሕትን ክንከውን ኣለና። ሰላም ዝበዝሕ ኩሉ ሰብ ሰላም ተሰሪሑ ሰላም ክበዝሕ እዩ መሬት። ንክፍኣት ተሰሪሑ ኩሉ ዝበዝሕ ሰብ ከዓ ሰብ ክፍኣት ክበዝሕ እዩ። ስለዚ ሲ ንሕና ረብል ዓለሚን ብዘይ ሓደ ነገር ኣይጭክነልናን እዩ። ንሕና ነንድሕድሕድና እንተተጨኻኺንና ጥራይ ረቢ ዝጭክነልና። ስለዚ ኢሉና ارحموا من في الأرض يرحمكم من في السماء። ኣብ መሬት ዘሎ ንቐደም ብርህርህና ረኣይዎ እሞ ንኢ ኣብ ሰማይ ላዕሊ ዘሎ ከዓ ንኢ ንዓኻትኩም ብርህርህና ክርእየኩም ተባሂልና። ስለዚ ንሕና ክንጨኻኸን የብልናን። ግን ሓሳብ ኣይንገላለፅ ማለት ኣይኮነን። ንኣብነት ኣነ ምስ ሓደ ሰብ ብኣይዲዮሎጂ ፍልይ ዝበለ ተዛሪበ ብኣይዲዮሎጂ እዩ ክምልሰኒ ዝግብኦ እምበር ኣብ ፐርሰናሊቲ ኣቲኻ ዝበሃልን ዘይበሃልን ነውርን ዘይነውርን ክትዛረብ ብጣዕሚ ዘሕፍር እዩ። ናይ ብሓቂ ዘሕፍር እዩ። እወ ጀዛኩሙላህ ኸይር። ዘሕፍር እዩ ግን ክንርስዖ ዘይብልና ከዓ ኩላትና ብዝተዛረብናዮን ብዝገበርናዮን የውመል ቅያማ ወይ ድማ እቲ መጠረሽታ መዓልቲ ኣብ ኢድ ረቢ ጠጠው ኢልና ኩላትና ነናትና ስራሕ ክንፈልጥ ኢና፣ ክንወሃብ ኢና። ስለዚ ብጣዕሚ እየ ዘመስግነኩም ምክትታልኩም። ብተፈላለየ መደባት ተኸታተሉኒ። ኣብዚ እውን እንዳኣተኹ ዝበለፀ ኩሉ ግዜ ክፍትን እየ ላይቭ ክኣቱ። ምክንያቱ ኣነ ናብ ፌስቡክ ብዙሕ ግዜ ዘድህብ ኣብኡ ዝበዝሕ ሰብ ስለ ዝኸይድ ሼር ክግበር እንከሎ ናብ ብዙሕ ሰብ ስለ ዝበፅሕ። ጀዛክላ ኸይር ሓቢበቲ ሱዓድ። ኩልኹም ብጣዕሚ እየ ዘመስግነኩም። ፌስቡክ ብዙሕ ዓለም ስለ ዝከታተሎ ኣብ ኩሉ ዓለም ከዓ ኢንተርኔት ስለ ዘይብሉ እዚ ዩቱብ ኣትዩ ክሪኦ ስለ ዘይክእል እቲ ሰብ ኣብ ሱዳን ዘለዉ ኣብ ዝተፈላለየ ኣነ እቲ ቀንዲ ንዓይ ናይ ዩቱብ እንታይ ሽሙ ይኮነን እቲ ቀንዲ እቲ ሰብ ክበፅሖ ስለ ዝደሊ መጀመርታ ንዓኣቶም ገይረ ኣብኡ ላይቭ ኣትየ ናብዚ የውርደልኩም። እንድሕር ሪኢኹሞ መብዛሕትኡ ግዜ ድምፂ ይስማዕ ዶ ገለ ገለ ክብል ከለኹ ንዕኡ ማለት እዩ። ግን ብተኻእለ መጠን ከዓ ሕፅር ሕፅር ዝበለ ክንደሻዕ ኢለኩም እንዴ ክኣቱ ክፍትን እየ። ኦኬ፣ ስለዚ ኣንቱም ካፍር ኣይትበሉ ትብሉኒ። ኣብዚ እንህለ ሕጂ ንኣብነት what is kafir? We are Christian. ኣህለል ኪታብ። እወ ኣህለል ኪታብ። ኣነ እውን እኮ ኣህለል ኪታብ ኢለ እየ። ንኣብነት ሓፍትና ፈርቱና ከምኡ ትብል ኣላ፣ ወካልኦት ከምኡ ትብል ኣለኹም። ኣነ ኣህለል ኪታብ ኢለ እየ። ንዓኻትኩም ኣህለል ኪታብ ዝኾኑ ካፍር ኣባህላ ኣይኮነን፣ ግን እቲ ካፍር ብተፈላለየ ትርጉም ስለ ዘለዎ እዩ። ክንገልጽ ኢና። ከምጽእ እየ ምሳይ ሰብ። ክርስትና ኣመንቲ ኢና። ክርስቶስ ካፍር ኣይኮነን። ካፍር ዝበሃሉ ጣኦት ዝኣምኑ እዮም። ኦኬ፣ ሕጂ ብዛዕባ እዚ ኣስፊሕና ክንገልጽ ኢና እንሻኣላህ። መልሲ ከመይ ከም ምዃኑ ካብቲ በቲ ሃይማኖቱ ዘብል በቲ ሃይማኖቱ ትርጉም እምበር ንሕና ክርስትያን ምስ ክርስትያን ስለዚ ብዙሕ ኮመንታት ኣሎ ኣቲኹም ክትርእይዎ ትኽእሉ ኢኹም። ተስፋ ገብር እዚኣ በፂሓትኩም ክትከውን። ሕቶ እንድሕር ዘይብልኩም ሕጂ ከቋርፀኩም እየ እምበኣር። ኣነ ክርስትያን እየ፣ ብጣዕሚ እየ ዝፈትዎ ምኽርኺ። የቐንየለይ ተመስገን። እስኪ መን ኢኻ? ተመስገን፣ ብጣዕሚ እየ ዘመስግነካ ተመስገን፣ የቐንየለይ። ከም ዝበልኩም ከዓ ናይ ቆልዑ ፕሮግራም ክጅምረሎም እየ። وعليكم السلام ورحمة الله። ما شاء الله። أبشري كله تمام، الله يسعدك سعاد። ኦኬ፣ ስለዚ ካልእ ሕቶ እንድሕር ዘይብልኩም፣ ብተረፈ ካልእ ርእይቶታት እንድሕር ኣለኩም ከዓኒ ብዛዕባ እቲ ዝተፈላለየ ሳብጀክት ወይ ካልእ ሳብጀክት ክትደልዩ ከልዕሎ ትደልዩ፣ ንኣብነት ንኩሉ ዝምልከት ብዛዕባ እዚ ተዘጋጂኽልና ፅቡቕ ነይሩ ትብሉ እንድሕር ኣለኩም ከዓ፣ ኩሉ በዚ ናይ ዓለማዊ ይኹን ዝኾነ ሳብጀክት ተዘጋጅየሉ ክመፅእ ክእል እየ። ምክንያቱ ንሕና ኡስታዛ ሱዓደ ኢለኪ ሓቢብቲ ሃኒ፣ ሃኒተይ ብጣዕሚ እየ ዘመስግነኪ ሃኒተይ። ኣነ እውን ብጣዕሚ እየ ዘኽብረኩም፣ ብጣዕሚ እየ ዝፈትወኩም። በዚኣ ናይ ካፍር ትብል ነጥቢ ኢና ኣቲና፣ ሰሚዕካ ትኮኒ ተስፋ ይገብር ሃኒ፣ ገሊፀዮ ኣለኹ። ንኩልኹም ብጣዕሚ ዓቢ ምስጋና እዩ ዘለኒ። ኣብዚ እዋን እዚ ከዓ ኩልኹም ደዊልኩም ብፅሑፍ ዝሰደድኩምለይ፣ ኣጆኹ ዝበልኩምኒ፣ ካብ ኩሉ፣ ካብቲ ክርስትያን ኣካልን ካብቲ ኣስላምን እዚ ጉዳይ እዚ ግደፍዮ ይትረፍ ኣይትመልሲ ትምህርቲ ክቐፅል ዝበልኩምኒ ብጣዕሚ እየ ዘመስግነኩም፣ ብጣዕሚ እየ ዘመስግነኩም። ኩሉ ነገር ምስ ሰብ ይጥዑም፣ ብዘይ ሰብ ዝኸውን ነገር የለን። ስለዚ ብዙሓት እቲ ናተይ ሓሳብ እውን ተረዲእኹም ለይለ እየ ዝሓስብ፣ ዝምነ ማለት እዩ። ኮሜንትኹም ኣይተቋርፁ። ሳብስክራይብ እውን ዘይገበሩ ግበሩ በሉለይ ኣብ ናይ ዩቱብ። ምክንያቱ እቲ ስራሕ እንዳፀበቐ ንክኸይድ። ብተረፈ ግን ኩልኹም ኣብ መላእ ዓለም ዘለኹም ብሰላምን ብታሕጓስ ብደስታ ንክትነብሩ እዩ ትምኒተይ። ወኩሉ ግዜ ብዱዓን ኣይትረስዑኒ፣ ሙስሊሚን ክርስትያን እውን ብጸሎትኩም ኣይትረስዑኒ። ረቢ ናይ ኩላትና ጸሎት ናይ ኩላና ዱዓ ስለ ትሰምዕ። ኣለኹም ሓደ ሓደ ሰባት ከዓኒ ምንም ተገበርካ ምንም ተገበርካ ቃሕ ዘይብለኩም ወቃሕ ዘይብለኩም፣ ንዓኻትኩም ከዓ ኣይተሓዙለይ፣ ምንም ክገብረልኩም ኣይኽእልን። ተስፋ ግብር ሓደ መዓልቲ። بنتي كل مرة تسألني፣ እስኪ ዓኢሻ እንታይ ኢልኪ? حبيبتي بنتي كل مرة تسألني الله، تسألني، ኦኬ፣ تسألني عن الله، ኦኬ፣ እንሻኣላህ ክንዘራረበሉ ኢና። ኣዴታት ኩልኽን ኣብ መላእ ዓለም ዘለኽን ከዓ ብጣዕሚ የመስግነክን። ተመስገን እንታይ ኢልካ? ዝፍቀድ እንተ ኮይኑ፣ እስኪ እንታይ ትብል ኣለኻ? በዚ ህይወት እንተ ተምህርና ጽቡቕ ነይሩ። እንታይ ኣይተረድኣኒ ብዛዕባ ኦት ህይወት እንተ ትምህርና ጽቡቕ ነይሩ። ኣይተረድኣትንን እንታይ እያ? እስከ ኣጸቢቕካ ጸሓፈለይ ማለትካ። ፊላ፣ ኦኬ፣ ጀዛኪላ ኸይር፣ ባረከ ፍርዶስ፣ ጀዛኪላ ኸይር። መን እዩ ረቢ ኢላ ትሓተኪ ጓልኪ? ኦኬ፣ እንሻኣላህ። ተመስገን ከዓ ድገማ እቲኣ ሕቶኻ ኣይተረድኣንን። ዝፍቀድ እንተ ኮይኑ ብዛዕባ እዩት ህይወት፣ እዩት ህይወት እንታይ ማለት እያ? እዩት ህይወት እንተ ትምህርና ጽቡቕ ነይሩ። ኣይተረድኣንን። ኣጸቢቕካ ብመሰንጀር ወይ ገለ ለኣኸለይ ኣስፊሕኻ ወይ ብድምፂ ተዛሪብካ ግለጸለይ ኢኻ ብዛዕባ እንታይ ማለትካ ምዃኑ። ምንም ይመስለኒ ብዛዕባ ዝኾነ ነገር ክትዛረብ ትኽልክል ነገር የለን። ሕጂ ከዓ ንኢ፣ ኦኬ፣ you are beautiful and strong sister፣ ሳል ፓውል፣ God bless you more። ብጣዕሚ የመስግነካ። ኣሚን፣ ኣሚን። የቐንየለይ፣ ቃል ይሓፅረኒ። ብጣዕሚ እየ ዘመስግነኩም። ኣሚን፣ ኣሚን ኢለ ኣለኹ። ረቢ ንኩላትና ይሓልወና፣ ንኩልኹም ኣብ ጽቡቕን ኣብ ሰላምን ኣብ ደስታን ንኸትነብሩ ረቢ ይምነየልኩም። ኦኬ። ግዜ እንታይ ኣለዎ ከይዱ ሪኢኹም ዶኒ? 40 ደቂቓን ተዛሪበ፣ ዓንገልን ተዛሪበ። ክዛረብ ሓፃር እየ ሓሲበ ነይረ። ለይቲ ምድሪ ሃተፍ ኣቢለኩም ዶ? ኦኬ። ስለዚ ኩልኹም እንዳኣተኹም ርእይቶኹም ጸሓፉለይ። በዚኣ ነጥቢ እዚኣ ዘለዓልክዋ ግን ኩልኹም ኣብዚ ኮመንት ዘለኹም ተረዲኣትኩም ክትከውን ተስፋ ይገብር። ኦኬ። ሓደ ሓደ ኮመንት ከዓኒ ከም ዝበልኩኹም ዝገርም ኮመንትታት ኣሎ እዩ። ስቕ ኢልካ ምሕላፍ እዩ። ኦኬ፣ ማማ ሱዓድ፣ እዚኣ ከም እንታይ ትበላ? ማማ ሱዓድ፣ ሰላም ንዓኺ። ኣቐዲመ ሓሳብኪ ብህድኣት ምዝራብኪ ጽቡቕ እዩ። ማለተይ፣ ቁጥዕ ብምርሓቅኪ ኣብዚ ሓሳብ ናይ ክርስትናን ኣይሁድን መጽሓፍ ኣህልል ኪታብ ነዊሕ ጽሒፋ ኣላ። ኦኬ፣ መን እያ እዚኣ? ኣባኖድ፣ ኣባኖድ ድዩ ጽሒፍለይ ዘሎ? ኦኬ፣ ኣባኖድ ነዊሕ እዩ፣ ከንብቦ እየ። እንታይ ክብል ኢለ ነይረ? እወ፣ እዚኣ፣ እወ፣ ናይ እዚኣ ምሕራቕ ከዓኒ፣ እንታይ ድዩ መስለኩም? እንድሕር ሪኢኹሞ ኮንኩም ሲ ኣብቲ ዝተፈላለየ ክሊኒክ ኢላስ፣ ኣይዋ፣ ሰላት ስብሒ፣ እወ፣ ክሊኒክ ኢላስ ከይደ ሕጂ፣ እወ፣ ኣኺሉ ኣሎ፣ ሰላት ስብሒ ሕጂ ኣትዩ ኣሎ፣ ክኸይደ። እዚኣ መጠረሽታ ነጥቢ ክብላ፣ ኣብ ተፈላለየ ሓሪቐ እንዳበኸኹ፣ ገለ ገለ ሪኢኹምኒ። ኣነ ምናልባት፣ ሓደ ግዜ እውን ኢለኩም ነይረ፣ ምስ ቆልዑት መዋዕለይ ግዲ ከም ቆልዑት ኮይነ፣ ትሰማዓኒ ስለ ዝገልጽ እየ እምበር፣ ማለት ከምዚ ክቆጠብ ክፍትን እየ፣ ብተፈጥሮይ ሓራቕ። ኡስታዛ ሱዓድ፣ ጀዛኪላሁ ኸይር። ብሓቂ ንፈትወኪ ኢና። ኣነ እውን ፈትወኩም እየ። መን እዚኣ? ሉላ ድያ? ሉላ ዑመር። الله يسلمك، بارك الله فيك። ኣነ ከማን جزاكم الله خير። እወ፣ ሕርቕ ይብል እየ። ሓደ ሓደ ግዜ ኣብቲ ዝሕርቕ ቦታ ይሓርቕ እየ፣ ኣብቲ ዝሕጎስ ቦታ ይሕጎስ፣ ኣብቲ ዝብከየሉ ቦታ ይበኪ። ከምኡ ተፈጥሮ ናተይ ኮይኑ፣ ካብ ኩሉ ክቁጠብ ይፍትን እየ። ስምዒታዊ በቲ ክመጽእ እንከሎ ስምዒተይ፣ ኣብቲ ዝንብዖ ቦታታት ሓደ ግዜ ኣይቆጻጸረን ነብሰይ፣ ይመጽእ ንብዓት ይነብዕ። ብከምኡ ስለ ዝኾነ ኣይትጽለእዎ። ሓሪቐ ግን ኣብ ዘይከውን ቦታ ኣይሓርቕን እየ። መብዛሕትኡ ግዜ ኣብቲ ዝሕረቕ ቦታ እየ ዝሓርቕ። ግን ዝገርመኩም ከምኡ እየ፣ ኣብ ኩሉ ቦታ ከምኡ እየ። ወላ ምስ ደቀይ፣ ወላ ኣብ ስርሐይ፣ ወላ ኣብ ገለ፣ ኩሉ ከምኡ እዩ ዝፈልጠኒ። ንሕና ክርስትያን ንፈትወኪ ኢና፣ ሓቀኛ ስለ ዝኾንኪ። ሓቀኛ፣ ብጣዕሚ እየ ዘመስግነኩም። እወ፣ እንሻላ ረብና ይወፍቕ፣ ኣብሽሩ። ከም ዝብለኩም እዩ። ስለዚ ኣነ እውን ክሓርቕ ኢለ ኮነ ኢለ ዘይኮነሲ፣ ኣብቲ ኩነታት ከምኡ ክርከብ ከለኹ፣ ስፖንታንት ዝመጽእ ነገራት ስለ ዝኾነ፣ ብኸምኡ እዩ። ግን ጽቡቕ ኣይኮነን ሕርቃን። ንሕና እውን ኣይፍቀደናን እዩ። ኣይትኾሪ፣ ኣይትሕረቕ፣ ኣይትሕረቕ እዩ ዝብል። ሓደ ሓደ ግዜ ከዓኒ ሕማቕ ጠባይ ኣሎ፣ ክእረመሉ ክፍትን እየ ኣነ። የቐንየለይ። እንታይ ይብሉ ስዊድን ክምስሉ ከለዉ ድማ፣ ያዕኒ ደሓን ትትረፍ፣ ካልእ ግዜ ክነግረኩም። ኦኬ፣ የቐንየለይ፣ جزاكم الله خير، بارك الله فيكم، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ደሓን ሕደሩ።